بقى بوا نابت كرن حيزوم كديب إذا كرن إزي ترجمو كرن مسناي كرن سينا مسناي موسى حجي ناي كرن سينا تايز جبري زترجمي زناي كرن سبكت كبهال كله مستا ناي موسى حجي موسى زتقبل الله انتي كرن سينا مسا انتي تجبر ازيا تماسا سلام مالتي ويتا جن حيزوم ليبو ويتا اندهر الله نقول له يحيز كازغيد زويتا ازخاني وانجيلي مالتي وانجيل عمره سلازخنا انتي كوينو حيزوم دايبو مالتي زابير تمسكن يكون حيزوم اندحر دايبو موسى جن نا موسى نملس موسى جن نافتكرن كديب كله زابير كزخلو ابزت صحات كنا نحرم بيمنايو كاب 10 معرف 10 وي كم معرف 24 كنا نحرم بيمنايو 30 كلتن كنا نحرم بيمنايو እግዚአብሔር ንሙሴ ይእዝዞ እግዚአብሔር ንሙሴ ይእዝዞ ማለት እንታይ ለው ዝዞ ናብ ዝኸረኒ ዝደይብ ናብ ዝኸረኒ ዚ ደይብ ኢሎ ንበይኒ ግን አዚዝዎ ናብ ዝኸረኒ እዚ እንታይ ግበር ደይብ ኢሎ ናብ ዝኸረኒ እዚ ክደይብ ከሎ ማንም ሰብ እንስሳ ይኹን ነዚ ኸረኒ እዚ ክትንኩፎ የብሉን ኢሎ ነዚ ኸረኒ እዚ እንታይ ክገብሩ የብሉን ክትንክፎ የብሉን ኢሎ ሕጊ ኩሉ ሻዕ አዛዚ ማለት እዩ ሰብ ይኹን እንስሳ ይኹን ነዚ ኸረኒ ምስ ተንክፎ እንታይ ላታ ከመን ምሳ ክመውት እዩ ኣብ ዘጻት እንድሕራን ቢምናዮ ማለት ዕብራውያን እንድሕራን ቢምናዮ ጽቡቕ ገይሩ መጽሐፍ ዕብራውያን ጽቡቕ ገይሩ ተርጊሞ ኣሎ ማለት እዩ መጽሐፍ ዕብራውያን ጽቡቕ ገይሩ እንታይ ገይሩ ኣሎ ተርጊሞ ኣሎ ማለት እዩ እንታይ ልሎ ማለት እዩ ምዕራፍ 12 ዕብራውያን ድሕሪ ኣቲና ርኢናዮ ሙሴ እውን ንባዕሉ ክድይብ ከሎ እንታይ ኮይኑ የንቀጥቅጥን ይፈርሕን ነይሩ ኢሉ ዕብራውያን ይገሊፅዋ ዘጻት ኣይተገለፅን ደይብ የተባሂሉ ናብ እግዚአብሔር ደይቡ ሙሴ ከም ደይበ ጥራሕ እንታይ ዝገበረና ዝነግረና ዘጻት ዕብራውያን ከነገረና ከሎ ሙሴ እውን ንባዕሉ እንታይ ይገብር ነበረ ይፈርሕን የንቀጥቅጥን ነበረ ኢሉ ይፈርሕን እንታይ ይገብር የንቀጥቅጥን ነበረ ኢሉ ግን ወይታ ኢየሱስ ክርስቶስ ናብ ወንጌል ማቴዎስ ንመለስ ወይታ ኢየሱስ ግን ንሰለስተ ሐዋርያት ሒዝዎም ደይቡ ብናይ ሙሴ ሕጊ እንተኮይኑ ብጀካ ሙሴ እንታይ ኮይኑ ተፈቂዱሉ ንኽድይብ ሙሴ እውን ከምቲ ዕብራውያን ዝገልፀልና ዘሎ እናፈርሐ እናንቀጥቀጥ ጎይታ ኢየሱስ ክርስቶስ ግን ሒዝዎም ደይቡ ፍልልይ እሞ ንረኣዮ ኣብቲ ሙሴ ክእዘዝ ከሎ እንታይ ኮይኑ ሰብ ይኹን እንስሳ ይኹን ምስ ተንክፎ እንታይ ይኸውን ይመውት ኢሉ ጎይታ ኢየሱስ ክርስቶስ እንታይ ሒዝካ ግን ኣይትመውትን ኢኻ ወንጌል እንታይ ሒዝካ ሞት የለን ማለት እዩ ወንጌል ንሞት እንታይ ዝገብር ህያው ዝገብር ንሞት እንታይ ዝገብር ህያው ዝገብር ወንጌል ንሞት እንታይ ዝገብር ህያው ዝገብር ወንጌል ጎይታ ኢየሱስ ክርስቶስ ህያው ስለ ዝኾነ ካቨር ገይሩሎም ማለት እዩ ሒዝዎም ደይቡ ግን ኣብ ኣደለያ ዘለኹ ነዚ ኩሉ ተዛረብኮ እንታይ ወንጌል ንምምስካር ስለ ዝኾነ እግዚአብሔር ተመስገነ ይኹን ምስ ኣብኡ እትዕዮ ምስ ተፈፃፀመ እትዕዮ ኩሉ ነገር ምስ ኮነ ምስ ደቀሱ ሕልሚ ረኣዩ ይብል ሕልሚ ምስ ረኣዩ እንታይ ይኮን ንመን እዮም ርኦም ንሳቶም ንሙሴን ንኢላስን እዮም ርኦም ንሙሴን ንኢላስን ብብዙሕ ነገር ከዓኒ እዚ ከዓ እንታይ ድትርጎም ሙሴን ኢላስን ከዓ ሕግን ነቢያትን ዝትርጎም ሕግን ነቢያትን ክትርጎም ከሎ ግን ጎይታ ኢየሱስ ክርስቶስ ክርእይዎ ከሎ ምስ ሙሴን ምስ ነቢያትን ክዘራረብ ከሎ ሕግን ነቢያትን እንታይ ንምግባር እዩ ንምፍጻሚ እዚ ኮንኩ እንደልየ ደለኹ ኣነ ግን ተዓንኳር ናይ ወንጌል እንሆ ጎይታ ኢየሱስ ክርስቶስ ንሕግን ንነቢያትን ክፍጽም ስለዝኾነ ክዘራረብ ከሎ ንሳቶም ዝረኣይዎ ጎይታ ኢየሱስ ክርስቶስ ምስ ተለወጠ እንታይ ዝኸውን ዘሎ ማለት እዩ ፍትሕልሚ ይርእይዎ ኣለዎ ማለት እዩ ታደለያ ዘለኹ ሓሳብ ንወንጌል ግን እግዚኣብሔር ኣቦ ግን እንታይ ኮይኑ ስለ ሙሴን ስለ ኤልያስን ኣይመስከረን ማለት እዩ ስለመን ይመስክር መንፈስ ቅዱስ ብኡ ሰመርኩ ፍቱው ወደይም ንዕኡ እንታይ ግበርዎ ስምዕዎ ንመን ስምዕዎ ንዕኡ ስምዕዎ እንታይ ዳ
ሕግ ነቢያትን ፍጻሜ ክረክብ እዩ ሶም ድራይዎን ሕግ ነቢያትን በርከስ ኩሉ ሻዕ ንሶም ከዓነ ኣይሁድ ማሕበረሰብ ስለ ዝኾነ ኣብ ውሽጦም ዘሎ መን ወይ ኤልያስ እዩ ወይ ሙሴ እዩ ኣብ ምርድኦምን ኣብ ኩሉ ጉዕዞም እዚ ዘሎ ንየሱስ ክርስቶስ ነቲ ዝተለወጠ ክርዩ ኣይከኣሉን ብቕዓት ስለዘየለ ማለት እዩ ሽዑ ንምርኣይ ብቕዓት ስለዘየለ ማለት እዩ ኣብ ግዜ ግን ብቕዓት ኣሎ ፀገም የለን ግዜኡ ምስ ተፈፀመ ግን ብቕዓት ኣሎ ማለት እዩ ግብረ ሃዋርያት ተሪእና እቲ ብቕዓት ንሪኦም ናይ በዓል ጴጥሮስ እቲ ብቕዓት ንሪኦ ማለት እዩ ኣነ ደልዮ ዘለኹ ግን ወንጌል እንታይ እዩ ብጎይታ ብየሱስ ክርስቶስ ጥራይ ብኡ ዝሰመርኩ ፍቱው ወደዩ ንዕኡ ስምዕዎ ወንጌል ንዝኣመነን ንዘይኣመነን እንታይ ዝግበር እዩ ማለት እዩ ዝንገር ክንገር ከለኸ እዝኒ ትሰምዕ ማለት እዩ እዝኒ ትሰምዕ ዋላ ኣነ ሕጂ እናተዛረብኩ ከለኹ ይሰምዕ ኣለኹ ማለት እዩ ወንጌል እንታይ ዝግበር እዩ ዝስማዕ እዩ ናፍታ ርእስናኸ መንበሪ ኢልና እንታይ ጌርና ወንጌል ናይ ዘለኣለም ሂወት ክኸውን ከሎ ወንጌል እንታይ ኮይኑሎ ማለት እዩ መንበሪ ኣብዛ ምድሪ እዚኣ ኢልና ኸማን ኣብዛ ምድሪ እዚኣ ክንነብር እንተኮይንና እንተ ብገንዘብና ባዕልና ዝሰራሕናዮ ፃዕርናዮ ብገንዘብና እንታይ ኣለና መንበሪ ኣለና እቶም ካልኦት ከዓ እንታይ ኣለና ማለት እዩ ክራይ ገዛ ኣለና ማለት እዩ ኣብ ክልተይ እዚ ምድራዊ ክንሪኦ ከለና ኣብ ክልተይ ዝኽፈል ማለት እዩ እቲ መንፈሳዊ ክንሪኦ ከለና ግን ኣብ ሓደ እዩ ንሱ ሓደ ብጎይታ ብየሱስ ክርስቶስ ወንጌል ንኩሉ ናይ ዘለኣለም ሂወት እዩ እታ ናይ ዘለኣለም ሂወት ንለና ናይ ዘለኣለም ምንባር ናይ ዘለኣለም ሂወት ምንባር ብጎይታ ብየሱስ ክርስቶስ ምንባር ክበሃል ከሎኻ ዝቋረፅ ምንባር ኣይኮነን ማለት እዩ ዝቋረፅ ምንባር ኣይኮነን እንታይ ዳ ዘለኣለማዊ እዩ ማለት እዩ ዘለኣለማዊ እንተኮይኑ ሕጂ ወንጌል ብጎይታ ብየሱስ ክርስቶስ እዩ እግዚኣብሔር ተመስገን ይኹን ከምኡ ስለዝኾነ ካብታ ማቴዎስ ወሲድና እንድሕር ኢናዮ ጎይታ የሱስ ክርስቶስ ሂወት ስለዝኾነ ወንጌልካ ሂወት ስለዝኾነ ሂወት ስለዝህብ ምስቲ ናይ ሙሴ እንድሕር ኣዋዳዲርናዮ ቅትለት ኣሎ ሞት ኣሎ ከምቲ ኣብዚ ፃድራናዮ እንታይ ይኾን ማለት ነቲ ጎቦቲ ዝተንከፈ ዘበለ እንታይ ክኾን እዩ ክመውት እዩ ዝብል ትእዛዝ ኣሎ ጎይታ የሱስ ክርስቶስ ምስ መፀ ግን ናይ ሂወት እንዲ ሂወት እንዲ ዝህብ ሂወት ኳ እዩ ዝህብ ሂወት ስለዝህብ እንታይ ኮይኑ ማለት እዩ ሒዝዎም ዝኸደስ ናብቲ ከረን ሒዝዎም ዝደየበስ መን እዩ በዓል ሂወት እዩ ንሱ ኸመን እዩ ባዕሉ ጎይታ የሱስ ክርስቶስ ወንጌል ንኩሉ ሰብ ማለት እዩ እግዚኣብሔር ክርስቶስ ዘለዎ ሂወት ኣለዎ ይብለና መልእኽቲ እቲ ወዱ ዘለዎ ሂወት ኣለዎ ወንጌል ሕጂ እንታይ ሂወት ወንጌል ስለ ሰብ እዩ መን እቲ ሰብ ጎይታ የሱስ ክርስቶስ ሰብ ኮይኑ ዝተገለፀ እቲ ኣምላኽ ሰብ ዝኾነ እቲ ኣምላኽ ፍፁም ሰብ ዝኾነ ማለት እዩ ንሱ ኸመይ ጎይታ የሱስ ክርስቶስ ጎይታ የሱስ ክርስቶስ ኣብ ምድሪ 30 ዓመት እንታይ ኮይኑ ማለት እዩ ተመላሊሱ መንግስቲ ወንጌል ከዓ ኣብቲ ንሱ ዝተመላለሱ ከዓ መንግስቲ ወንጌል እንታይ ገይሩ ማለት እዩ ሰቢኹ መንግስቲ ወንጌል ሰቢኹ መንግስቲ ወንጌል ሰቢኹ ከለና ልክዕ ከምቲ ናይ ከረንሲና እንታይ ኮይኑ ማለት እዩ ናይ ከረንሲና ክንሪኦ ከለና ጎይታ የሱስ ክርስቶስ እንታይ ዝኾን ዘሎ ሒዝዎም ዝድይብ ዘሎ ማለት እዚ ክንገር ከሎ ግን መንግስቲ ወንጌል እንታይ ይበሃል ብጎይታ ብየሱስ ክርስቶስ መንግስቲ ወንጌል ተሰቢኹ ማለት እዩ ንማሕበረት ሰብ ኣይሁድ መንግስቲ ወንጌል ተሰቢኹ እዛ መንግስቲ እዚኣ መፅያ ከላ ግን ንሳቶም እንታይ ክገብሩ ኣይከኣሉን ክርድእዎ ኣይከኣሉ ናብ መንግስቲ ወንጌል ክገብሩ ይከኣሉ ክርድእዎ ኣይከኣሉን ንሱ ከዓ ክሳዕ መስቀል እሙን ኮይኑ ክሳዕ መስቀል ተሰቂሉ ማለት እዩ ወንጌል እንታይ ዝገብር ተሰቂሉ ሞይቱ ሂወት ክህብ ሞይቱ ተንስዩ ሂወት ክዝክብል ዝኽእል ጎይታ የሱስ ክርስቶስ እዩ ስለዚ ወንጌል ክርስቶስ ዘለዎ ከዓ ሂወት ኣለዎ ማለት እዩ ክርስቶስ ዘለዎ ሂወት ዘለዎ ከዓ እታ ሂወት እቲኣ እንታይ ትኾን ኣይኮነትን ትጠፍእ ሂወት ኣይኮነትን ወንጌል ዝሃበካ ሂወት ዝጠፍእ ማለት ኣይኮነን ዘለኣለማዊ ብኡ ምንባር ስለዝኾነ እዚ ዘለኣለማዊ ሂወት ብክርስቶስ ኣሚንካስ እትፈርሓሉ ነገር የለን ኣብ ዝሓለፈ ብቆሎሴ 3:2-3 ተዘራሪብና ነርና ማለት እዩ እግዚአብሔር ተመስገን ይኹን ብኡ መስኪርና ነርና ማለት እዩ ምስዋር ኣብ ወንጌል እንታይ ኮንካ ተሰዊርካ ኢኻ ኣብ ወንጌል ክቡር ዋጋ ተኸፊልልካ
كبر واقع تخفي للك جابر تمسكن يكون كبر واقع استفقفل له نمني نسب نا أدم كاب أدم زخون نسب زخونس إجابير أبو بتو ودو بو فتو ودو نعوز زسمر بوز كبر واقع خفيله إذا كبر واقع مفعل نأمانة راح يكون نأمانة راح يكون انتهيدا نزي أمنون كبر واقع تخفيله مسكال سنمن مالتي أيود يلا تراوي يلا سلز ولا مالتي نايكلت محبر سن نحت زارينا لعل كله كل الشيء أبوانجل كنريو زلنا نايكلت محبر سن يزارب مخان أيود يزارب أحزاب يزارب مالتي أيود يزارب أحزاب يزارب مالتي نزوم كلت انتايز قبره حدا زقبر نتي كالكال قصري انتاي زخنه نتي كالكال قصري بتيخو نتي كالكال قصري ارحيخو نتوم كلته انتاي زقبر حدا زقبر نسخه سلام ناي نتوم كلته مالتي نا ايهود نا احزاب انتاي زقبر حدا زقبر اب وانجيل مفللاي زبحال يلن مفللاي زبحال يلن نغلطي انتاي زقبر حدا زقبر زو وانجيل اذا سلام ناي بوانجيلي سلام زلو مالتي كوانجيلي سلام زلو سلازي كل شيء وانجيل كسبخ كله انه نسمعي اذني باه سلازبل سلام يهب مالتي سلام مسمن خاني انتي يقبر مالتي سب لبو مسترتع سلام مسرخبي انتي يكون مالتي ايدو ناب اجابير زب ايدو ناب اجابير مهم مالت انه كل نجر باها خوين لي كاباي زخونه نجر ولا حدا يلا إلي انتاي زغر مالتي إيدو زهب سلازي كل شيء وانجيل كسبخ زلو وانجيل كسبخ كله نأمانن نزي أمانني وانجيل كل شيء كسبخ كله نأمانن نزي أمانني تسبخ لعلغلو نزي أماني كابتت ألمان نبرهان مسجاري وانجيل هيوت سلازخونه برهان كن بالكلنا هيوت سلازخون دا يخون على مالتي هيوت برهان هيوتي هيوتين انه بلا زلنا برهان ابرهان انتي يلن مالتي طفات يلن طفات زي بلو مكنيات كنتاي سلازخوني اتتصالمات كنولو خلنا نتتصالماتينا كل شيء انتي نولو بطفات نريو ابصالمات مهلاو ابدنقورنا مهلاو مالتي ابصالمات مهلاو كاني ابطفات مهلاو كخل سلازخون مالتي ግን ነዚ طفاتن ነዚ طفات زبله برهان مچ انتي سلازغبرو كبر واغا خفيللي እዚ برهان ዝውን እንኳን ኣብ ኩሉና ንረኽቦ ኣብ መጽሓፍ ቅዱስ ብርሃን ሲ ኣብ ኩሉና ንረኽቦ ንሱ ኸ ጎይታ ኢየሱስ ክርስቶስ እዩ ኣብ ዘፍጥረት እንድሕራኣቲና ምዕራፍ 1 ብርሃን ይኹን ኢሉ ማለት እንታይ ስለ ዝኾነ ምድሪ ጥራያ ጸልማት ስለ ዝጉልባ ነበረ ጥራያን ጸልማት ስለ ዝጉልባ ነበረ ብርሃን ይኹን ኢሉ እዚ ብርሃን እኳ ክርስቶስ እዩ ኣብ ወንጌል ዮሐንስ ምዕራፍ